ሰላም ዝኽብርኩም ተኸታተልቲ ኮምሽታት ዩቲዩብ ኣብዚ ዓመት ስፖርት ካብ ጋንታታት ሓሙሽተ ዓበይቲ ሊጋት ኤውሮጳ ኣብ ዝተረጋግአ ቁመና ከም ዘለዋ ዝግለጻ ማንቸስተር ሲቲን ባየር ሙኒክን እየን። ነታ ዝሓለፈ ዓመት ዓብላሊ ብቕዓት ዘንጸባረቐት ባየር ሙኒክ ገዲፍና ናብ እንግሊዛዊት ክለብ ማን ሲቲ እንተደኣ ኣተኪርና እዛ ጋንታ እዚኣ ኣብዚ ዓመት ስፖርት ርቡዕ ዋዕወት ከተመዝግብ ትኽእል እያ ዝብል ገምጋም ናይ ብዙሓት ተንተንትሎም። ኣብዚ ስዕብ ናይ ትንታነ መደብ ድማ ክቡራት ተኸታተልቲ ነዚ ተኽእሎ ናይ ዛ ጋንታ ኣብ ምዕታር ኣርባዕተ ዋናጭዋ ኣብዚ ዓመት ስፖርት ኢና ብስፍሓት ክንዘራረበሉ ንክትታልኩም ብኽብሪ ዕድም። ኣብ ታሪክ ኩዕሶ እግሪ ኤውሮጳ ኣብ ሓደ ዓመት ስፖርት ርቡዕ ዋዕወታት ዘመዝገባ ክለባት ኣዝየን ውሕዳት እየን። በዚ ኩርና እዚ ኣብ በበይኑ ዓመታት ፒኤችጂ፣ ባርሴሎና፣ ሪያል ማድሪድን ባየር ሙኒክን ካልኦትን ተጠቀስቲ ኮይነን። ናብ እንግሊዝ እንተደኣ መፂና ክልተ ጋንታት ከተማ ማንቸስተር ኣብ በበይኑ እዋን ርቡዕ ዋዕወታት ኣመዝጊበን። ማንቸስተር ዩናይትድ ኣብ 2008-9 ማንቸስተር ሲቲ ድማ ኣብ 2018-19 ዩናይትድ ኣብታ ኣቐዲሙ ዝተጠቕሰ ዓመት ናይ ኮሚኒቲ ሽልድ ናይ ክለባት ዋንጫ ዓለም ሊግ ካፕን ፕሪምየር ሊግን ክትዕወትን ከላ ማን ሲቲ ድማ ቅድሚ ክልተ ዓመታት ንፅዋኣት ኮሚኒቲ ሽልድ፣ ኤፍኤ ካፕ፣ ካራባዋ ካፕን ፕሪምየር ሊግን ዓቲራ። ናይ ዛ ዓመት ስፖርት ናይ ማንቸስተር ሲቲ ገስጋስ ካብ ዝቐደመ ናይ ዩናይትድን ሲቲን ገስጋስ ፍልይ ዘብሎ ነገር እንተደኣ ኣሎም እዛ ጋንታ ነቲ ብደረጃ ኤውሮጳ ዝዓበየ ውድድር ዝኾነ ቻምፒዮንስ ሊግ ክትዕወተሉ ዝለዓለ ተኽእሎ እውን ስለ ዘሎ እዩ። ዩናይትድ ኣብ 2008 ሲቲ ኣብ 2018-19 ርቡዕ ዋዕወት ከመዝግባን ከለዋ ናይ ቻምፒዮንስ ሊግ ፅዋኣት ኣይዓተራን። ሓንቲ ጋንታ ኣብ ሓደ ዓመት ስፖርት ኣርባዕተ ፅዋኣት ክትዓትር ካብ ሰሙን ናብ ሰሙን ዝዝርጋሕ ብቕዓት ዘይኮነ ኣብ ሰሙን ክልተ ግዜ ንዝካየድ ግጥማት ዝኸውን ሙሉእ ዘይጉድል ቁመና እትውንን ክትከውን ኣለዋ። ናይዚ ዓመት ስፖርት ማንሲቲ ድማ ኣብ ፈለማ ዚ ዓመት ስፖርት ኣይኮነን ርባዕ ዋዕወት ከተመዝግብ ናይ ፕሪምየር ሊግ ጎብለል ክትከውን እትኽእል ክለብ እውን ትመስል ኣይነበረትን። ኣብ ኩዕሶ እግሪ ግን ሙሉእ ዝበሃል ብቕዓት ድሕር ግዜን ድሕር ነዊሕ ፃዕርን ከም ዝመፅእ ሲቲ እታ ቀዳሚይቲ መርኣያ ወይ ኣብነት ኮይና ኣላ። እዛ ጋንታ ኣብዛ ዓመት ስፖርት ክትዓትሮ ካብ እትኽእል ዋናጩ ሓደ ናይ ፕሪምየር ሊግ እዮም። ኣብዚ ውድድር እዚ ማንሲቲ ክሳብ ሕጂ 30 ግጥማት ኣካይዳ ኣላ። ምስታ ካብኣ ብሓደ ፀወታ ድሕራ እትርከብ ማንቸስተር ዩናይትድ ዘለዋ ናይ ነጥቢ ፍልልይ ድማ 14 እዩ። ተሪፉ ኣብ ዘሎ 8 ፀወታታት ማንቸስተር ሲቲ ኣብዚ ውድድር እዚ ኣንጻር ሌስተር ሲቲ፣ ሊድስ ዩናይትድ፣ ኣስቶን ቪላ፣ ክሪስታል ፓላስ፣ ቸልሲ፣ ኒውካስል፣ ብራይተንን ኤቨርተንን ክትፃወት እያ። ካብ 8 ፀወታታት እቲ ክልተ ጥራዩ ኣንጻር ኣብ ቅድሚት ዝርከባ 4 ክለባት። እዛ ጋንታ ኣብዚ 8 ፀወታታት ብገምጋም ኣብ 5 ተሳዒራ መሪሕነት ንማንቸስተር ዩናይትድ ኣሕሊፋ ክትህብ ትኽእል ያልካ ንምዝራብ ይኸብድ እዮም። እቲ ተኽእሎ 5 ካሚት እውን ኣይከውንን። ብልሙድ ናይ ነጥብን ናይ ግዜ መቓንን ማንቸስተር ሲቲ እንተወሓደ 4 ፀወታታት ክተርፋ ንከሎ ሻምፒዮን ፕሪምየር ሊግ ናይ ምዃን ተኽእሎ ኣለዋ። በቲ ተታሒዛቶ ዘላ ገስጋስ እንተዳ ቀፂላ ሓደ ግንቦት ኣንጻር ክሪስታል ፓላስ ክትፃወት ንከላ ጎብለል ናይ ምዃን ዕድል ኣለዋ። እቲ ብድሕሪኡ ኣንጻር ቸልሲ፣ ኒውካስል፣ ብራይተንን ኤቨርተንን እተካይዶ ግጥማት መዛዘሚ ፀወታታት ጥራይ ክኸውን እዩ። ኣብ ሓደ ዓመት ስፖርት ኣብ ዝተፈላለየ ውድድራት ሓንቲ ክለብ ብብቕዓት ክትወዳደር እንተደኣ ኮይና እቲ ወሳኒ ነገር ጥዕና ናይ ኩሎም ተፃወታ እዩ። ንማንቸስተር ሲቲ እቲ ከም ዝበለፀ ሓይሊ ኮይኑ ዘንቀሳቅሳ ዘሎ ሞተረ ድማ እዚ እዩ። እቲ እንኮ ተሃሪምዋ ዝወርሕ ተፃወታይ ኣጉሮውን ናብ ሙሉእ ብቕዓት ተመሊሱ ከም ትቕያር ተፃወታይ ክስለፍ ይረአ ኣሎም። ናይ ኣጉሮ ምምላስ ናብ ማንቸስተር ሲቲ ኣብቲ ዝፀንሐ ሓይሊ ተወሳኺ ይኸውን እምበር ሲቲ ብዘይዛኣጥቃዕ እውን ሙሉእነት ዓቂባ ክትጓዓዝ ፀኒሐ እያ። እዛ ጋንታ እዚኣ ኣብ ኩሉ ሸነኻት ሜዳ እንተላይ ናይ ተቐየርቲ ሓይሊ ዘለዋ ክለብ ኮይና ትቕፅል ኣላ። ኣብ ብማእከል መስመር ምክልኻል 4 ንፀወታ ድልዋት ዝኾኑ ተኸላኸልቲ ኣለዋ። ኣብ ፀጋማይ መስመር ምክልኻል እውን ከምኡም። ኣብ ብማእከል መስመር ምክፍፋል ጋርዲዮላ ዘለዋ ኣማራፂ ሓደሓደ እዋን ንዕኡ ንባዕሉ እውን ብድሆታት ክፈጥረሉ ይረአሎም። እዚ ዓይነት ብዙሕ ናይ ብቕዓት ተፃወቲ ነዛ ኣሰልጣኒ ኣብዚ 4 ውድድራት ብዘይፀገም ንኸተኩር ሓጋዝ ረቑሐ ኮይኑዎሎም። ድሕሪ ዝነይ ሃገራት ናይ ዋንጫ ዓለም መፃረዪ ፀወታታት ማንቸስተር ሲቲ ናብ ሌስተር ሲቲ ገይሻ ትርር ዝበለ ግጥማ ካይድያ ኣብ ናይ ርብዕ ፍፃመ ፀወታታት ኣንጻር ዶርትሙንድ ክትፃወት፣ ኣብ ሳልስቱ ድማ ኣብ ሜዳ ነታ ኣብ ማእከላይ ደረጃ ጋንታታት ፕሪምየር ሊግ እትርከብ ግን ከዓ ኣገራምን በዳህን ዝኾነ ታክቲክስ ተግባራዊ እትገብር ሊድስ ዩናይትድ እያ ክትእንግድ። እዚ ሰለስተ ግጥማት ብተኸታታሊ ኣብ ውሽጢ 10 መዓልታት ዝካየድ ብምዃኑ ንሲቲ በዳሂ ክኸውን ትፅበየ እኳ እንትኾነ ጋርዲዮላ ብመሰረ
መሰረት ዘለው አማራጽ ዩናይትድ ጻውት ግን ሰለስተነን ለይነን ጋንታታት ና ሜዳል ይሁን አውት ላይ መፍፋስ አግሚ አለውም ታካለቲ ማንቸስተር ሲቲ አይና አውዲ ቃትላ ዘላ ጽዋናይ ዛዓመተ ስፖርት ናይ ካራቦ አካፕ ዋንጫ ሲቲ አብዛ ሐለፈ 4 ዓመታት አብዙ ውድድር ዚያይ ተሳረተን በተከታታሊያ ተዓዊታ እዚ ናይ ሎም ዓመት ናይ ፍጻመ ግጥም አቦር ሕሚያዚያ አንጻር ቶተንሃም ዝካሄድዩ እዚ ግጥም ዚ ከም ንቡር ልዑል ወጥሪ ዝረአዩ ጾታ ከውን ይኻትጽበም ናብነት ኣብ 2018-19 እዘን ክልተ ጋንታታት ኣብ ናይ ፍርቅ ፍጻመ ጾታታ ቻምፒዮንስ ሊግ ተራኺበን ቶተንሃም ኣብ ልዕሊ ጋርዲዮላ ዘውረደቶ ንወጣብ ናይ ቀረባ ታሪክ ብዝግባእ ተሰኒዱ ዘሎዩ እንተኾነ ግን ቶተንሃም ኣብዛ ዓመተ ስፖርት ኣብ ልሙድ ቁመና ከምዘየላ ኣብዛ ሓለፈ ሰሙን ብዲናሞ ዛጋሬብ ዝወረዳ ስዕረት ናይ ቀረባ ኣብነት እዮም እዛ ጋንታ ኣብዛ ዓመተ ስፖርት ኣብ ፀወታታት ፕሪምየር ሊግ ሒዛቶ ዘላ ደረጃውን ኣተኣማማኒ ኣይኮነን ስለዚ ክሎፕን ተፃወቱን ላዕለዋይ ኢድ ሒዞም ከምዝኣቱ ኣየተሓትትን ሆዜ ሞሪኖ ነቲ ኣብ 4 ውድድራት ፋሒሉ ዘለዋ ተክሮ ጋርዲዮላ መዝሚዙ ታሪክ ክሰርሕ ይኽእል እዩ ዝብል ገምጋማት ይዋሃብ እኳ እንተኾነ እቲ ፖርቱጋላዊ ኣሰልጣኒ ነዚ ክሰርሕ እንተደኣ ኮይኑ ግን ኣብዚ ዝቕፅል ዘሎ ሰሙናት ንጋንቱኡ ሙሉእ ብምሉእ ከመሓይሽ ኣለዎም أتي سالساي مانشستر سيتي لو معمت أتو كيرات اللو زلا ولدر اف اي كاب كوينم ترر زبال عقب زحقف خوين اللوم إذا قان تعتماد قدام عبلع الإيفرتن بزمز قبل تعوت ناب فرق فتسامة إز ولدر باتي حلام عوضناي فرق فتسامة صوتا سيتي مستا أب تحتي توماس توشل كساب حجي زخون سعرت زي كامسة زلا تشلسي عالتدل عديلا زلا إذا قد تمزي ولا قواناي فرق فتسامة انتخونا ملك عن باري ونقن ناي فتسامة كمزمسل رقوتيوم غارديولان تتساوتون كاب ግጥም ዚ ጸብለ ሊሎም ተዳወጥዮም ኣብ ናይ ፍጻመ ጸወታ ካብ ሳውዛምተን ወይ ድማ ሌስተር ሲቲን ምዝተዓወተትዮም ክጻወቶም ቸልሲን ሲቲን ክልቲኤን ኣብ ናይ ረብዕ ፍጻመ ጸወታታት ቻምፒዮንስ ሊግ በጺሐን ዘለዋ ክለባት ስለ ዝኾና በተዛማድ ቁመናየን ኣብቲ ናይ ፍርቂ ፍጻመ ጸወታ ናይ ኤፍኤ ካብ ክራኸባ እታ ንሩባዓዊ ዓወት እተቋምት ዘላ ማንቸስተር ሲቲ ንቸልሲ ካብ ኣብ ፍጻመን ኣብ ናይ ፍርቂ ፍጻመ ጸወታ ምርካባ እቲ ዝሓሸ ዕድል እዩ ብምባል ዝገልጹ ተንተን ትለው ምኽንያቱ ናይ ፍጻመ ጸወታ ቅድሚ ሕጂ ዘይተረአየ ኩነታ ኣእምሮ ፈጢሩ ኣብ ውፅኢት ልዑል ፅልዋ ናይ ምሕዳር ኣቕሚ ስለ ዘለዎም ሲቲ ኣብዚ ናይ ፍርቂ ፍጻመ ጸወታ ኣንጻር ቸልሲ እውን ዋላ እኳ ከቢድ ብድሆ ይፅበያ እንተሎም ንብዙሕ መምዘኒታት ኣብ ግምት ብምእታው ግን ላዕለዋይ ኢድ ዝሓዘት ክለብ ምዃና ኣየተሓትትን ከምታ ቅዲሙ ዝተገልፀ እትራብ ዓይን ዝዓበየን ብድሆ ማንቸስተር ሲቲ ኣብዛ ዓመተ ስፖርት ምዕዋት ቻምፒዮንስ ሊግ ኤሮጳ እዩ እዚ ውድድር እዚ ኣብ ኣእምሮ ኩሎም ኣካላት ማንቸስተር ሲቲ እቲ ቀዳምነት ዝወሃቦ ናይ ውድድር መድረኽ እዮም ጋርዲዮላ ዋንጫ ፕሪምየር ሊግ ሲኢኑ ዋንጫ ቻምፒዮንስ ሊግ ክዓትር ድልየት እዩ እዚ ኣሰልጣኒ ኣብ ዝሓለፈ ክረምቲ ሓድሽ ውዕል ምስታ ጋንታ ዝፈረመ ነዛ ፅዋ እዚኣ ከይዓተረ ምስታ ክለብ ከይፈላለ ካብ ዝብል ምኽንያት እዩ ብምባል ብዙሓት ተንተን ትርእቶም ይህቦም ኣብቲ ውዕል ናይ ምፍራም ኣጋጣሚ ጋርዲዮላ ዘይተዛዘመ ዕዮ ገዛ ኣለኒ ብምባል ዝሃቦ መግለፂ እውን ምስ ማንቸስተር ሲቲ ኮይኑ ነዛ ዋንጫ እዚኣ ስለዘይዓተረ እዩ በዚ ናይ ቻምፒዮንስ ሊግ ውፅኢት ዝዓመት እዚኣ ነዛ ክለብ ዓመታ ክትከውን ዝለዓለ ተኽእሎ ኣሎም እንተኾነ ግን ዝሓለፈ ዓመት እውን ሲቲ ዋንጫ ቻምፒዮንስ ሊግ ክትዓትር ትኽእል እያ እናተባህለት እያ ኣገራሚ ብዝኾነ መስርሕ ብሊዮን ካብዚ ውድድር ዝተገሊፋ ክሳብዚ እዋን ሲቲ ኣብዚ ውድድር ከምቲ ብሰፊሑ ዝግለፅ ኣብ ርብዕ ፍፃመ በፂሓላ ኣብዚ ናይ ርብዕ ፍፃመ ፀወታ ኣንጻርታ ብሓያል ሰባት መንእስያት ተፃወቲ ዝተሃንፀት ብኤርሊንግ ሃላንድ ድማ ኣብ መስመር መጥቃዕቲ እትምራሕ ዶርትሙንድ እያ ክትገጥም እዚ ግጥም እዚ ናይ ገዛ ርእሱ ብድሆ እኳ እንተለዎ ዶርትሙንድ ግን ናብዚ ዓመተ ስፖርት ቀፃልን ኣተኣማማንን ብቕዓት ዝሃነፀት ክለብ ኣይኮነትን ኮይና ትግስግስ ዘላ ብዝኾነት ዝኸበደ ብድሆ ማንቸስተር ሲቲ ኣብዚ ውድድር እዚ ኣብ ናይ ፍርቂ ፍፃመ ግጥም ክኸውን ከም ዝኽእል ይሕበር እዛ ጋንታ ካብዚ ናይ ርብዒ ፍፃመ ግጥም እንተደኣ ዘሊላ ዝፅበያ ክለባት ባየር ሙኒክ ወይ ድማ ፒኤስጂን ስለዚ ሲቲ ከሎ ገና መንገዲ ርባዕ ዋዕወት ተሪር ዓቐበት ዝሓቆፈ ምዃኑ በሪሁላሎም
ክብራት ተኸታተልቲ ኮሚሽታቶት ዮበም ብዙሓት ተንተንቲ ኩዕሶ እግሪ ከምዝገልፅዎም ማንቸስተር ሲቲ ኣብዚ 4 ውድድራት ተመሳሳሊ ዓወታት ከተመዝግብ እንተደኣ ኮይና እቲ ዝኸበደ ሓላፍነት ንኣሰልጣኒ ፐፕ ጋርዲዮላ እዩ እዚ ኣሰልጣኒ ከምቲ ኣብዝ ሓለፈ ዓመታት ዝገብሮ ዝነበረ ናይ ጀማሪ ኣሰልጣኒ ዝመስል ጌጋታት እንተደኣ ፈፂሙ እንተወሓደ ንኽልተ ካብዚ ፅዋኣት እናረኣየ ክስእኖ ይኽእል እዩ ዝሓለፈ ዓመት ኣብ ቻምፒዮንስ ሊግ ኣብ ርብዒ ፍጻመ ሲቲ ብሊዮን ዝተገለፈትሉ ጋርዲዮላ ኣበሰላልፋን ቅዲ ፀወታን ቅድሚኡ ተግቢርዎ ዘይፈልጥ ስልቲ ፀወታ ኣብ ሜዳ ክፍትን ብምውሳን እዩ እዚ ዓብን ምኩሩን ኣሰልጣኒ ንኣንጻር ጋንታ ትሑት ግምት ሂቡ ኣብ ቻምፒዮንስ ሊግ እሞ ድማ ኣብ ናይ ርብዒ ፍጻመ ፀወታ ሓድሽ ሓሳብ ክፍትንን ተግባራዊ ክገብርን ብምፍታኑ ካብ ተፃወቱ ከይተረፈ ኣብ እዋኑ ልዑል ወቐሳ ከምዝወረደ ኣይርስዕን ስለዚ ጋርዲዮላ ብስዕብ 2 ወርሒ ካብ ከምዚ ዓይነት ጌጋታትን ኣእምራዊ ናይ ፀወታ ፈተነን ሙሉእ ብምሉእ ክርሕቕ ኣለዎም እዚ ከምዚ ኢሉ እንከሎ ኣብዚ እዋን ኣብ ተፃወቱ ማንቸስተር ሲቲ ዘለዉ ስጥመትን ውህደትን ብዘለዎ እንተደኣ ቀፂሉ እታ ጋንታ ታሪክ ክትሰርሕ ትኽእል እያ እዛ ጋንታ ከንታ ቀዲሙ ዝተገልፀ ብብዝሒ ብቑዓት ተፃወቱ እኳ እንተለዋ ዘይከምዝሓለፈ እዋናት ኣይተሰለፍኩን ናይ ፀወታ ግዜ ውሒዱኒ ብምባል ዘማር ተፃዋታይ ብዙሕ ኣይትሰምዓላን ኢኻ ብዘይካ ኩን ኣጉሮም እዚ ኣርጀንቲናዊ ካብታ ጋንታ ብሰንኪ መጉዳእትን ኮሮና ቫይረስን ንነዊሕ ሓዋርሕ ብምርሓቁም እቲ ኣብታ ክለብ ተሃኒቱ ዘሎ ኩነት ኣእምሮ ጋሻ ስምዒት ፈጢሩ ዝኸውን ይኽእል እዮም ኣብዝሓለፈ ሰሙን ናብ ፀወታ ተቐይሩ ድሕር ምእታው ተፃወቲ ኩዕሶ ኣይህቡንን ኣለው ብምባል ዘስምዖ ቅሬታ ከዓ ክሳብ ክንደይ ካብታ ህልውቲ ጋንታ ርሒቑ ከምዝነበረ ዘርኢ እዩ ጋርዲዮላ ሎም ዓመት ኣብ ምሕደራ ጋንቲኡ እንተፃወታን ዓበይቲ ስራሓት ኣሳሊጡን ዓወታት ኣመዝጊቡን እዩ ሓደ ሓደ እዋን ልዕልቲ ኣሰልጠንቲ ዝመርፅዎ ስልቲ ፀወታን ስትራቴጂን ናይ ጋንታን ተፃወትን ውህደትን ምትእምማንን ታሪክ ይሰርሕ እዩ ኣብ ሲቲ ኣብ መንጎ ኩሎም ተፃወቲ ካብ ዝዓበይ ክሳብ ዝነኣሱ ተፈጢሩ ዘሎ ውህደት ድማ ፍልይ ዝበለ ምዃኑ ይሕበር ስለዚ ክቡራት ተኸታተልቲ ኣብ መወዳእታ ማንቸስተር ሲቲ ርባዓዊ ዓወታት ከይተመዝግብ ክሓናኩላ ዝኽእል ከቢድ ብድሆታት ኣብ ቅድሚኣ ተገቲሩሎም ብመንፅሩ ድማ እቲ ዘሎ ህሉ ቁመና እዛ ክለብ ብዝግባእ እንተደኣ ኣብ ጥቕሚ ውዒሉን ተማሓዲሩን ነቲ መዓልቲ ሓልዩ ዝፅበ ዘሎ ብድሆታት ሓሊፉ ካልእ ታሪክ እውን ክሰርሕ ይኽእል እዩ ወደ ሓንኩም ሰላም